ማኦ ድሓዛ ጋንታ ኣብ በዓል ጀዛን በዓል እምባህራ ግርማይ እንግሊዝ ተየብለና ገሌና ብምሉእና ንሩባ ምስ ወረድና ማኦ ዝሓዛ ጋንታ ተኸቢባ ስለ ዘላ ኩልኻ ኣብ ሩባ ዘለኻ ጎየ ንበሃል። ኣነ ነብሰ ፁር እየ ሽዑ ጎየ ግን ከም ሰበይ ብእግርና ንኽንከዶ ከዓ ረኣዮ ክንዓብዮ ዝፀናሕና ኣተዓባብያ ኣብ ገዛና እንድሕር ኣብ ግምት እቲኻሲ ጓል ኣንስተይቲ ድኽምቲ ካብ ክሽነይ ዘይትወፅእ ፈራሕ ብፀልማት ክትከይድ ዘይትኽእል ዝኾነ ወዲ ደፍርሓ ኢና። ካብዚ ወፂእና ኢና ብእግርና ሕጂ ብፀልማት ከይተረፈ ንስሓል ንኣቱ ዘለና። ጓል ሰገጥሲ ክትስለፊ ከለኺ ሓምሻይ ክፍሊ ነይርኪ። እቲ ናይ ብሓቂ ዝገረመኒ ኣብ ትምህርቲ ከመይ ድዩ ኣተሓሕዛኺ ኣብ ትምህርቲ ኣረኣእያኺ እስከ ኣዕልልና። ድሕሪ ናፅነት ኣብዚ ማትሪክ ተሳቲፍኪ ነጥቢ ኣምፂኺ። እወ ሕጂ ኣነ ደኣ ከይትኸውን እምበር ተምሃሪት ከለኹ ንፍዕቲ እየ ማለት ኣለዉ ብፆተይ ከዓ ደሓን ምሳይ ዝነበሩ ሕማቕ ድየ ነይረ ንፍዕቲ። ኣብዚ ምስ ኣተኹ ግን ብርግፅ ክወፅእ ከለኹ ናይ ሓሙሻይ ክፍሊ ከማን ባጅላ ኣይወሰድኩን ወፅየ። ዕግርግር ናይ ኣስመራ ተባሂሉ ዝፍለጥ 75 ኣስመራ ተወሊደ ኣስመራ ዓብየ። እዚ ዕግርግር ተባሂሉ ዝፍለጥ ንዓዲና ሃዲምና ምዝላቕ ኣርኪብና ኢና ተጋዲልና። ምስ ኣተኹ ግን ብጣዕሚ ድሌት ትምህርቲ ነይርኒ። እቲ ምስ በልኩስ ሕጂ ዳ ኤዱኬሽን ከይነቕፉና እምበረ ሓሙሻይ ክፍሊ እየ ወፅየ ምሽ ሻሙናይ ክፍሊ ግን ኣትየ ምስ ኣተኹ ተጋደልቲ ሽዑ ስኢልና ኢና ንኣቱ ነይርና። ዒራ ባጀላ ደይ ንሕተት። ሕጂ ሻሙናይ ምስ ኣተኹ ግን ከምዚ ሕጂ ከዓ ጀነራል ኣብ ሻሙናይ ኣይነበረን። ሓሊፈ ከዓ ሓሊፈ 12 ክፍሊ ወዲኤ ማለት እዩ። ኣብ 2000 ዓመተ ምህረት እየ ማትሪክ ገይረ። ድሕሪኡ ሓደ ዓመት እውን ብሪቲሽ ካውንስል እንግሊሽ ቋንቋ ተማሂረ እየ። ዕድል ኣይገበርናን ዞባ ማእከል ስለ ተረከቦ እቲ ብሪቲሽ ስለ ዝፈረሰ ግን ስጋብ ኣድቫንስ ክበፅሕ ዝሓሰብኩ ገዲፈዮ። ሕጂ እቲ ድሌት ናይ ትምህርቲ ሲ ኣለኒ። ዋላ ሕጂ ዓብየ ከለኹስ ተዝረክብ ዕድል ምቐፀልኩ። ናይቲ ማትሪክ ዝበልክዮ ግን ዋላ ኣምፂና ከለና ሽዑ ሓደ ውላድ ወልድ ነይረ ኣቀራሪበ ክቐፅል እውን ድሓር እውን ብኤክስቴንሽን ናይ ምቕፃል ዕድል እውን ኣይነበረናን። ሓንቲ ዓመት ምስ ተምሃሩ ተጋደልቲ ብድሕሪኡ ዳርጋ ብምሸታዊ ዝቕፅል ኣብ ዩኒቨርሲቲ ነበረናን። ጠጠው ኢሉ መስለኒ ተዘይተጋግየ። ኣብ ሓንጎለይ ግን ዋላ ሕጂ ዝመፃኒ ኣብ ሪቪዥን ክላስ ኣትየስ ነጥበይ ኣመዓራርየ ክቕፅል ደሊ እየ። ብጣዕሚ እየ ትምህርቲ ዝፈቱ ስጋብ ሕጂ ዋላ። ንፊዕኪ ብጣዕሚ ኣንበሲት። እቲ ዘሐጉሰካ ከዓ ደቅኺ ኩሎም ተመሪቖም እዩ። እዚ ሕጂ ናቶም ፃዕሪ ግደ ናይ መማህራን እውን ቀሊል ኣይኮነን፣ ግን ተራ ናይታ ኣደ እውን ዘንፀባርቕ ኮይኑ ይስምዓኒ። ናይ ብሓቂ ፅቡቕ። ማሕበር ኣላትክን 18 ዓመት ዝገበረት ካብ ብርጌድ 58 ቦጦሎኒ ሓደ ማለት እዩ። ዑደት ጌርክን ነይርክን ናቕፋ ካልእ ማለት ከዓ ህሉ። እስኪ ከመይ ነይሩ? እንታይ እዩ እቲ ዕላማኽን? መኸዲኽን ንድፍዓትስ እንታይ እዩ? ሕራይ ቅድሚ እቲ መገሻ ምእታወይ እዛ ማሕበር ናይ ሓንቲ ቦጦሎኒ ደቂ ኣንስትዮ ኢና። ዋላ እተን ዲኣተዋስ እትዋት እየን ኣብ ልብና፣ ምክንያቱ ብናይ ቦታ ርሕቀት እየን እምበር ኩሉ ግዜ እተን ዝተረፍና ናይ ቦጦሎኒ ሓደሲ እስከ ደይ ንራኸብ። ዋላ ሓንቲ ካልእ ዕላማ የብላን፣ ተዘክሮኻ ምሕዳስ ጥራይ። ኣብኡ ድውዕል ሰሓቕ፣ ኣብኡ ድውዕል ተዘክሮ ናይ ቀደም እንዳተመለስካ ማሕበር ተዘክሮ እያ ብሓፂሩ። ሕጂ እዛ ማሕበር ተዘክሮ ግን ኣሕዋት ኣብ ሓንቲ መስመር ኢና፣ ፍቕሪ ኣለና፣ ኩሉ ነገርና ህይወትና እናዘከርና ኢና ንኸይድ። እታ መገሻ ትብልያ ከዓ ኣብ ሓደ ዓመት ንዩር ክኸውን ይኽእል፣ መብዛሕትኡ ኣለዉ ኣብቲ ሕግታት፣ ብሕግታት እያ ትምራሕ እታ ማሕበር። ንገይሽ ኢና ኣብ ዓመት ሰልዲ ተዘይውሒድና ሲ ኣብ ሓድሽ ዓመት ኣብ ገለ ቦታ ክነውዕሎ ኣለና ኢና ንብል። እታ ናይ ናቕፋ ኣጋጣሚ ግን ደይ ንኸይድ እስከ ቦታና ደይ ንዝክር፣ ምክንያቱ ቦጦሎኒ ሓደ ዝያዳ ወዲ ፍሩጅ ባዕሉ መፂኡ ኣሎ። ንበዝሕ ኣብቲ ግንባር ናቕፋ ሲ ነዊሕ ኢና ጌርና። እተን ኣብታ ቦጦሎኒ ዝተጠርንፍና ይኹን እተን ዘይተጠርንፍና እንዳ ሓደ ዘለና ከዓ ዳርጋ ዝበዝሕ ዕድመናስ ኣብታ ቦጦሎኒ ኣብታ ናቕፋ ኢና ነይርና። ብጀካ ድሓር እናሓልሓል ተጠወናያ ማለት እዩ። ተዘክሮ ኸ ደይ ንገብር ደይ ንኸይድ ኢልና ኢና ተሰማሚዕና ናብኣ ንወርድ። ኣጋጣሚ እታ መደብ ፅብቕቲ ኮይና ፍሉይ ሓጎስ ከዓ ተሰሚዕና ሽዑ። ምክንያቱ ዳዓጀቡና ነይሮም፣ በዓል ማንዲብል መፂኡ ኣሎ። ብጣዕሚ ክንደይ ተዘክሮታት ተሐዲሱ ሰብ መፂኡ። በጋጣሚ እውን ከመይ ዝበለ ኣግራብ ሒዝና ከይድና ተኺልና ኢና ኣብኡ። ኣብኡ ዝፀንሑና ተምሃሮ ናይ ክልቲኡ ቤት ትምህርቲ ሓውሲ ሰሚናር ተገይሩ እዩ። እቲ ተመክሮ ኣብቲ ድፋዓት ተኣቲና ኢና ታሪክ ገሊፅና። ወዲ ፍሩጅ እውን ስለ ዝነበረ ብሰፊሑ ባዕሉ ኣብቲ ታሪክ ገሊፅዎ ነይሩ። ሕጂ ምውቕቲ ከይድካ ከይድካ ግን ተዘክሮ ናይቲ ዝሓለፍካዮ ገድሊ እያ። ካልእ ዕላማ ዋላ ሓንቲ የብላን እታ ማሕበር። ስጋብ ሕጂ ከዓ ፅቡቅ ትቕፅል ኣላ። ኣለና ከዓ ብሓንሳብ ማለት እዩ። ህዝቢ ናቕፋ ክረኺቡኩም ዶ? ሕጂ ብጣዕሚ እንታይ እያ ነይራ እታ መደብ? ወዲ ቡሩጅ ምስ ነገርናዮ ክሳብ ሕጂ በጋጣሚ ከመስግኖ ዘለ ካብ ጎንና ኣይተፈለየን። ምክንያቱ ነቶም ኣብኡ ዘለዉ መሓደርቲ ፅቡቅ ገይሩ ሓበሬታ ስለ ዝሃቦም ንብምልእታ እታ መደብሲ ዳርጋ ባዕሉ እዩ ኦርጋናይዝ ገይርልና። ንሕና ከዓ ናይ ብሓቂ ነታ ናይ ቀደም ገድሊ ጋንታ መሲልና ኢና ከይድና። ሚላኖ ጌርና፣ ሓፂር ስረ ጌርና፣ ብጣዕሚ ኢና ሸባሺብና። በቲ እሱ ዝገበረልና ፃዕሪ ከዓ ህዝቢ ረኺብና። ተምሃሮ ኪነት ዊና ዝበሃሉ ኣለዉ፣ ንዖም ረኺብና። ኣብኡ ዝነበሩ ኣብ ናይ መኳንናት ዓለምቲ እውን ምስኦም ምሳና ተሳቲፎም። ብጣዕሚ ፅቡቅ መደብ ነይሩ። ምስ ኩሉ ኢና ተረኺብና። እቲ ናይ ብሓቂ ታሪክ ከዓ እቲ ንዓና ዝምልከት ማለት እዩ። ነቲ ወጠለና ኣብቲ ካናለታት ኮይንና ኢና ተሪኽና እሞ ሰሙን ብጣዕሚ ሓጎስ ተሰሚዕዎም። ምክንያቱ እቶም ኣብዚ ዝነበርኩም ሲ እንዳመፃኹም ከምዚ ጌርኩም ተትነግሩና እቲ ሓቀኛ ታሪክ ኢሎም እውን ሓደ ሓደ ርእይቶን ሓበሬታን ሂቦምና። ብጣዕሚ ፅቡቅ ነይሩ። ምስ ኩሉ ኢና ተረኺብና። ሕራይ ዘውዲ፣ የቐንየልና ስለቲ ዕድል ዝሃብክና። ኣብ ዝሓለፈ እዋን ኣብ መደብ ሳይዳ ኣብ ኣዳራሽ ኣብ ዝገበርናዮ ዘተ፣ ልክዕ ብኣካል መፂኺ ተሳቲፍኪ ነይርኪ። ሽዑ ግን ኣብ ጥዕናኺ ቁሩብ ሽግር ስለ ዝነበረ ሕቶታት ከቕርበልኪ ኣይደለኹን። ደሓን ተዕርፍ ዝብል ርእይቶ እዩ ነይሩኒ። ምስኣተን ኣባል ብርጌድ 58 ቦጦሎን 1 ኢኺ። ቅድሚ ሕጂ እውን መደብ ሳይዳ ጌርናልኪ ኣለና። ኣብ ርእሲ ማህረምቲ ኣለኪ፣ ኣብ ሳምቡእ ጋና ስኬጆታት ኣሎ፣ እግርኺ፣ ኢድኪ እውን ብርቱዕ ማህረምቲ ኣሎ። ኣብ ካልእ ጥዕናኺ እውን ስለ ዝተንከፈ ኣይጠዓኽን ቀኒኺ። ሕጂ ግን ሕሹ ክኸውን ተስፋ ገብር። ኣብቲ ዝተላዕለ ዕላል እስኻትክን ተን ደቂ ኣንስትዮ ቦጦሎና 1 ብማሕበር ጥርኑፋት ኢኽን። ወላ ዘይተጠርነፋ እንተለዋ እተን ዝበዛሕክን ተጠርኒፍክን ኢኽን። ንናቕፋ ዑደት ዝገበርክናሉ ግዜ ነይሩ። ነዛ መደብ እዚኣ ዝወደብኪ ከዓ እስኺ ኢኺ ኣብ ምውዳባ ዝሓገዝክኒ። ብዛዕባኡ የቐንየለይ። ሕጂ እቲ ናቕፋ ክትከዳ ከለኽን ንተዘክሮ ክሕግዝ ሚሊታሪ ሚላኖ ተኸዲንክን፣ ገሌኽን ቁምጣ፣ ገሌኽን ነዊሕ ስረ ጌርክን ኣብቲ ስእሊ ከም ዝረአ ጌርክን ኢኽን ኬድክን። ሕጂ ናቕፋ መኸዲኽን ምኽንያት እንታይ እዩ ዘውዲ? ናቕፋ መኸዲናሲ ዕላማ ነይርዎ። እቲ ዕላማ ከዓኒ እዘን ማሕበር እዚአን ኣነ እኳ ድሕሪ ኣትየየን ኣቐዲመን ጥርኑፋት እየን ጸኒሐን። ብዝኾነ ግን እታ ማሕበር ኣብ ዓመት ሓደ መዓልቲ ግብጃ ንገብር ወይ ድማኒ ንዘናጋዕ ኢና። ወርሒ ወርሒ ከዓኒ ቡን ጌርና ንተዘክሮ እንተዘይኮይና ካልእ ፍሉይነት የብላን። እምበኣር ንሕናሲ ገሌና ናጽነት ምስ ኮነ ምስ መጻና ኣይተመለስናን ንናቕፋ። ገሌና ከዓኒ ብዝተፈላለዩ ምኽንያት ተመሊስና ክንከውን ንኽእል ኢና። ሕጂ ኣብ ክንዲ ኣብዚ ንውዕል ምስቶም ብጾትና ናቕፋ ሓርበኛታት ገዲፍናዮም ዝመጻናን እታ ዘዕበየትና ናቕፋ ግንባር ናቕፋ ኣብኡ ዝገደፍናዮም ብጾትናን እቲ ከናለታትን እቲ ድፋዓትናንሲ ኣብኡ ኸይድና እንተወዓልና ኸመይ ይመስለክን ኢልና ክብሪ ይኹነን ነተን ዝወደባ ሽዕኡ ማለት እዩ። እምበኣር ክንከይድ እንድሕር ኮይንና ከምቲ ሚላኖ ተኸዲድና ዝተጋደልናሉ ሕጂ እውን ሚላኖ መሊስና ኢና ንኸይድ። ዋላ እውን ንእረግ ዋላ እውን ዝተፈላለዩ መውጋእትታት ሃልወና ንሕና ከምቲ ናይ ቀደም ዕጥቅና ከም ዘለናስ ንብጾትና ከነዕልሎም ክንከይድ ኣለና ኢልና ካብ ኣስመራ ተበጊስና ኣብ ስጋም ናቕፋ ናይ ኣጋምሸት ኢና ኣቲና። ኣብኡ ምስ ኣተና ወታደራዊ ኣካዳሚ ዝበሃሉ ናይ ናቕፋ እዮም ተቐቢሎምና። ኣብኡ ከዓኒ ወዲ ፍርጅ ሓሊፉ ጸኒሕና መራሕ በጦለና ማለት እዩ። ኣብኡ ዝገበሩልና ምቅባል ምግብና ድዩ መደቀሲና ድዩ ምስ ተመገብና ተኺልና ናብ መደቀሲና ኣቲና ሓዲርና ንግሆ ቁርስና ቆሪስና ኢና ንድፋዕ ከይድና። ኣብ ድፋዕ ምስ ከድና ከዓኒ ኣብቲ መቃብር ሓርበኛታት ኣጻራሪና ሽምዓና ወሊዕና ተዘከሩታትና ጌርና ፊርና ኣውዲቕና ብድሕሪኡ ነቲ ዘዕብየና ድፋዓትን ከናለን ተዘከሩታትን ክንገብር ኢልና ኸይድና። ናይ ብሓቂ ከዓ ትዝታ ነቶም ሓርበኛ እንዳዘከርና ኣብኡ ኮፍ ኢልና ውዒልና። ብድሕሪኡ ቤት ትምህርቲ ኢና። ኣብቲ ድፋዕ ኬድክንሲ እንታይ እንታይ ክንዘኪርክ? እቲ ፅንኩርን መሪርን ብዙሕ ነገር ዘሕለፍናሉ ድፍዓት ምስቶም ገሌና ስንኩላን፣ ገሌና ውጉኣት፣ ገሌና ስዋኣት፣ ነቶም ስዋኣት ክንበፅሕን ምስኦም ኮይንና ከዓ ከነዕልለሉ ዳግማይ ኢልና ኢና ኸይድና። ብደብዳብ ይኹን ብዝተፈላለየ መንገዲ ዝሓለፈ ፅንኩርነት ኣብኡ ነቶም ብፆትና ክንዝክርን ነቲ ዝነበረ ምረትን ክንዝክር ኢልና ኢና ኸይድና። መቸም ብዝኾነ መንገዲ እቲ ዝሓለፈስ እቲ ህይወት ኣብኡ ስለ ዝነበርናዮስ ኮፍ ኢልና ኣስተማቒርናዮ። ንጎልጎል ሕዳይ እንዳጠመትና፣ ታንክታት ናይ ፀላእ ብማዕዶ እንዳጠመትናየን ኣብኡ ኮይንና ቀሪፅና። ትሕቲ መሬት ንንቀሳቐሰሉ ዝነበርና ቦታ ከዓ ኣብቲ ኩርባታት ኮይንና ከዓ ኮፍ ኢልና ማዕዲልና ከዓ ርኢናዮ ክነግረኪ። ሰላም ኮይኑስ ኮፍ ኢልና ዘኪርናዮም ንብፆትና ኣብኡ ኮይንና። ንሕናስ ንሪኦ ኣለና፣ ንዝክር ኣለና ኢልና ምስኦም ውዒልና። ካብኡ ቤት ትምህርቲ ኢና፣ ቤት ትምህርቲ ፃብራ ካብ ዝተፈላለዩ ቦታታት እዮም መፂኦም ኣብቲ ቦታ እቲ ዝመሃሩ። መንእሰያት ወለዶ ኸ እዮም ክሰጋገረሎም ዝግብኦ እዩ። ዋላ እኳ ኣብቲ ቦታ ግንባር ሃልዩ ድፋዕ ከም ዝነበረን ዋላ ይፍለጡ ደኣ እምበር ንሕና ኢና ነርናዮ እዚ ቦታ እዚ እሞ ብደቂቑ እቲ ዝነበርናዮ ተዘክሮ ናይ ነፍሲ ወከፍ መስዋእቲ፣ ናይ ነፍሲ ወከፍ ዝነበረ ፅንኩርነት፣ ሽግራትን ፀገማትን ሲ እዚ ቦታ እዚ ሲ ንሕና ስለ ዝነበርናዮም እዞም ስዋኣት ዘለዉ ሕጂ ንሪኦም ዘለና ኣብዚ መቃብር የዕሪና እቲ መቃርየት ከነሰጋገረሎም ስለ ዘለና እቲ ትዝታ፣ እቲ ሓቂ፣ ኩሉ ነገር ነቶም ሰራዊትን ነቶም ቤት ትምህርቲ ዊና ሰራዊትን ነቶም ተምሃሮን ኣኪብና እቲ ናህና ሓሳብ ብምሉኡ ገሊፅና ኣሎም። እዚ ትርእይዎ ዘለኹም ቦታታት ከዓኒ ሰብ እዩ ዘለዎ። ነፍሲ ወከፍ ስድሪ ሰብ ኣለዋ። ሰብ ብሰቡ ኸማን ጨጓር ዳንጋ መንእሰይ። እዚ ከዓኒ ሓደራ ኢና ነመሓላልፈልኩም ዘለና ስለ ዝነበርናዮ እሞ ፀሓፍዎ። ንሕና ዓቢና ኢና፣ ደኺምና ኢና እሞ ተተመለስናኩም ፅቡቅ፣ ተዘይተመለስናኩም ከዓኒ እዚ እዩ እቲ ቦታ ንምባል ኢና ንሕና ናብኡ ተጓዒዝና ኸይድና። ከምኡ ጌርና ከዓኒ ምስኦም ተዋዳዲስና ማለት እዩ። ህዝቢ ምሳና ነይሩ። ካብኡ ምስ ተመለስና እቲ ህዝቢ ምሳሕ ገይሩ ብዝተፈላለየ መንገዲ ወዲ ፍሪጅ ምሳና ስለ ዝነበረ ከዓ እዚአን እየን እተን መሰረቲ ናይዚ ግንባር ዝነበራ ደቀይ ዓብየን ሰንኪለን እሞ ኢሉ መጀመርታ ሓቢርዎም ስለ ዝፀንሐ ብፍሉይ ኣመጋግባ ሒዝናዮ ዝኸድና ከማን ኣይተንከፍናዮን። ብምልኦም እሳቶም እዮም ሓብሒቦም ወይ ድማኒ ምግብና ይኹን ማይና ኹን ክልተ መዓልቲ ሰለስተ መዓልቲ ኣሰንዮም ብዝተፈላለየ መንገዲ ገይሮም ሒዞምና ማለት እዩ። ምስኦም መዕሊልና፣ ምስኦም ዘቲና፣ ምስኦም ተሳኢልና ናቕፋ ከም ዘይነበረት ኮይና ብሒጭጭታ ናይ ነፈርትን ደብዳባትን እታ ቅርሲ ዝኾነት ናይ ሃገር ኣብ ናቕፋ ዝነበረት መስጊድ ከይተረፈ ፈሪሳ፣ ገዛውታ ዓንዩ፣ ህዝባ እውን ፋሕፋሕ ኢሉ ዝነበረት ንፈልጣ። ሕጂ ምስ ተመለስና ግን እቲ ኣግራብ ኣማዕዲኺ ክትርእዮ ከለኺ ኩሉ ለሚዑ፣ ሚም ተተኺልዎ፣ ገዛውቲ ተሃኒፅዎ፣ እቲ ህዝቢ ኣብቲ ጎልጎል ናይ ናቕፋ ኮፍ ኢልና ምስኡ ኣብቲ ፅላል ከነዕልል ከለና ንዓና ፍሉይነት ኮይኑ ተሰሚዕና። ናይ ብሓቂ ከዓ ፍሉይነት ኣለዎ። ብኡ መጠን ከዓ ናቕፋ እታ ቅርሲ ካብዚ ስኢልና ፍሬም ጌርና በሉ ንሕና ኢና ደቅኹም ኢልና ከዓ እቲ ፍሬም ከዓ ነቲ ህዝቢ ኣረኪብናዮ። እንታይ ፍሬም? ናይ ምንታይ? ናይ መስጊድ ናይ ናቕፋ እታ ስእሊ ብምልእታ ማለት እዩ። ፀላኢ ዘፍረሳ መስጊድ ንዓኣ ካብዚ ስኢልና ሒዝናዮ ኢና ከይድና። ነቲ ህያብ ሂብክንኦም። ህያብ ንዕኦም ኣረኪብናዮም ማለት እዩ። ኣብኡ ኮይንና ከዓ ርኢናዮ ዜርናዮ ነቲ መስጊድ ኣብቲ ጎልጎል ኮይንና ስሒቕና የዕሊልና ምስቶም ህዝቢ ምስቶም ቆልዑ ናይቲ ገባር ኣብኡ ዘለዎ ኮይንና ከዓኒ ተመጓጒስና ንመደቀሲና ተመሊስና ናብቲ ወታደራዊ ኣካዳሚ ማለት እዩ። እሳቶም ከዓኒ ብፍሉይነት ተሓጒሶም ካብ ወፃኢታት ናታቶም ገይሮም ከዓኒ ግብጃ ገይሮም ከዓ ሙዚቃታት ገይሮም ከዓኒ ሙሉእ ለይቲ ከም ንሕጎስ ንሕና ገይሮም ድማ ምስኦም ኣሕዲሮም ሙሉእ ለይቲ። ብድሕሪኡ ናብ መደቀሲና ከይድና። ድርሰት ግጥምታት ከምኡ ርእዮ ምስ ተራኸብና፣ ካብ መዓስ እዩ እዚ ዝንባሌ እዚ ሓዲሩኪ? ክሳዕ ሕጂ ኸ ብዛዕባ እንታይ እንታይ ፅሒፍኪ ኣለኺ? እንታይ እዩ ሕጂ ማና ኩሉ ግዜ ሞያ ኣድልየካ። ሞያ ክብል ከለኹ ሲ ብክስታይ ተሰነየ፣ ብትምህርቲ ብፍልጠት ተሰነየ ይኸውን ፅቡቅ እዩ። ኣነ ብልምዲ ዋላ እቲ ቀደም ተምሃራይ ከለኻ ሲ ዓርቢ ዓርቢ ክርክር ዝበሃል ነይሩ። ኣምሓርኛ ተማሂርና ኢና ወፂና ንሕና። ሕጂ እታ ናይ ዓርቢ ዓርቢ ካብ ሽዑ ትሒዘ ግጥሚ ንእሽቶ ሲ ነይርኒ ዝንባለ እዩ ዝብል። ዋላ ሕጂ ምናልባት ብፍልጠት ተሓገዘ ወይ ዓቢ ፍልጠት ክኸውን ኣይክእልን እዩ። ክሳብ ሕጂ ግን ዋላ ብታዕሊም ክንእከብ ከለና ንእሽቶ ፅሕፍ ግጥሚ። ስለዚ ዝንባለ ኣለኒ ማለት እንድዩ፣ ግን ብሞያውያን ዝተሰነየ ተሓጊዘ ዘዕበኽዎ ኣይኮነን። ብዙሕ ኣጓፋት ኣለዎ፣ ግን ፅሕፍ ይገጥም። ዝፀሓፍክዎ ዝገጠምክዎ ካሶ ኢለ ይደቕምጦ። ግን እቲ ዝንባለይሲ ኮፍ ክብል ከለኹስ ከምኡ ገብር። ሕጂ በዚ ኣጋጣሚ እዚ ቅድሚ 10 ዓመት ዝወዳእኽዋ ኣላ እተፃሕፈት ሓቀኛ ታሪክ ገድላዊ ህይወት ትብል 350 ገፅ ኣለዋ። ኮፍ ኣቢለያ ግን ምክንያቱ ምስ ገሊኦም ስነ ፅሑፍ ዝሰርሑ ተረዳዲኤ እዚ ጥረ ታሪክ ስለ ዝኾነ ከማንሲ ብዙሕ ካብኡ ወፂኡስ ክፀሓፍ ይኽእል እዩ። እሱ ጥራይ ደይኮነ ከዓ ስእሊ ናይቲ ብኡ ዘሎ ሰብ እንዳሰነ ብዙሕ ሓሳብ ሂቦምኒ፣ ግን ብዙሕ ነገር ስለ ዝሓፅረካ ኮፍ ኣቢለያ ኣለኹ። ንወለዶ ደቀይ ተቐፂሎሞ ፅቡቅ። ካብ ወፃእ ግን ኣብ ነፍሲ ወከፍ 20 ሰነ ገጥም ናተይ ክስታይ ማለት እዩ፣ ቮለንታሪ ክኢላ ኣይኮንኩን። ፀሓፊት እውን ኣይብልን እየ፣ ምክንያቱ ብካልእ ስልጠና ዝተሰነየ ኣይኮነን። ባዕለይ ግን ዝተረኣየኒ ደስ ዝበለኒ ፅሑፍ ናይዘን ኣዋልድና ሕጂ ሓይልና ቆሪራ እተን 11 ኣዋልድ ስኢና ኢለ ዝፀሓፍክዎ ነይሩ ብ20 ሰነ ኣብ ግንባር ሓልሓል ስዋዕ ዝዘከርኩሉ ብናቕፋ ዝኸድኩሉ ዝያዳ ሓንተን ምሳይ ዘለዋን ስለ ዝገልፆ ዝንባለ ኣለኒ ይፅሕፍ እየ። በቲ ዓቕመይ ከዓ ቃላት ፍኹስ ዝበለ ክኸውን ይኽእል፣ ምክንያቱ ዝተምሃርክዎ ነገር የለን ብሞያ ብዝንባለ ዝፅሕፎ እዩ። ግን እታ ደስ ትብለኒ ፅሕፋ እየ፣ ዋላ ተሓንክስ ማለት እየ ንፅሕፋ እየ ከዓ። ፅሑፋት የሪኤ ዳርጋ ዛዚምና ኢና ሕቶና በሊ እሞ ካብ ግጥምታትኪ ሽዑ ተስምዕና ሒዝኪ ምፅእ ተባሂልኪ ኢኺ። እዚአን ሕጂ እዚኣሲ ቅድሚ 3 ዓመት ፅሒፈ ኮፍ ደበልኳ እያ። ምክንያቱ ፅሒፈ ከምቲ ዝበልኳ እንተይ ኮፍ እየ ዘብሎ። ንዓይ ኣብ ሓንጎለይ ዝመፃኒ ፅሑፍ እሞ ድሓር ኣቐምጦ እምበር ሕጂ ጋንታና ጋንታ ወዲ ተኽልያብ እንዳተፋጠጥ ትብል ዝፀሓፍኳ ኣላ ኮፍ ኢለ ኮፍ ኣቢለ እያ። ወዲ ሰብ ክሓልፎ ደይክእል እያ እታ ጋንታ ተሕልፍ ነይራ። ፀፂሒፈ ኮፍ ስለ ዘብሎ ብዙሕ እዩ። ነዚኣ ግን መፂአና ንብሓንጎለይ ብፍላይ ኣልማዝ ኣይትርስዓንን እያ ኣልጋነሽ ኣባሪንካ ትበሃል ከዓ ማንጁስ ክልቲአን መናጁስ እየን። ሕጂ ሓደ ግዜ ኮፍ ኢለ ምስ ዘከርክወንሲ ፅሒፈለን ኮፍ ኣቢለያ ነይረ። ኣጋጣሚ ግን ትፈትውያ ግጥሚ ምስ በለትኒ ማና ነዚኣ ኣምፅያ። ብቕዓት የብሉን ክኸውን ትኽእል እቲ ቃላት ግን እቲ ናይ ብሓቂ ናተን ስለ ዝኾነ ኣይተሓዙለይ ከንብባ እያ ማለት እዩ። ሕድርን ዝኽርን ስዋኣትና ዘኪርና ኣይንነብዕን፣ ተሸብሺብና ኣይነለቅስን፣ ተኾርሚና ኣይንሓዝንን፣ ዓፀፋ ደኣ ንስጉም ንሓንን። ሕድሪ ስዋኣትና ነተግብር፣ ብልምዓት ሃገር ንስልም፣ ካብ ተፃባእታ ድማ ወትሩ ንከላኸል። ዝኽሪ ኣለኒ ኣብ ዝኽረይ ክምለስ፣ ዝኽሪ ናይ ተንከለት መናጁስ። መዛኑ እየን ዕባይ ምህሮ ሰውራ፣ ጎየን ዘይፀገባ ጎራዙ ክበሃላ ዕድል ዘይረኸባ፣ ምእንቲ ናጽነት ህይወተን ዝሃባ። ሓለፋ ኣለዎ ዝኽሪ መስዋእተን፣ ክነግረለን ደልየ ጽንዓተን፣ ክጸውየለን ደልየ ጅግንነተን። እዋኑ ኲናት ናይ ሰላሕታ፣ ኣልማዝ እናተታኾሰት ከም ብጾታ፣ ሃንደበት ተሃሪማ ወደቐት ኣብ ጎላጉል እንዳ ቡምባ። ሽዑዩ ድማ ዓይነይ ዝረኣዮ ንዓኻ እውን ዘጨንቕ ዘይትኣምኖ። ዓይነይ ሪኣ መዓናጡ ወዲ ሰብ ካብ ንቡር ሰፈሩ ወፂኡ ዘለል ክብል ኣብ መሬት። እዘን መዓናጡ ናይዛ ጎያይት ማንጁስ፣ ጀብጀብ ጨጉሪ ርእሳ፣ ፍሱህ ገጻ፣ ወትሩ ሰሓቒት። ኣልማዝ ማንጁስ እቲ ጽንዓታ ተሓብኣ፣ ኣበይ ከም ዝተሃርመት ምስ ወደቐት ፈሊጣ፣ ኣልማዝ ርእሳ ሓፍ ኣቢላ ሪኣቶ መዓናጡኣ። ኡይ ኣይበለትን ሰንቢዳ፣ ኣይበኸየትን ከም ቆልዓ፣ ትም ደኣ በለት ቃንዛኣ ውሒጣ። ዶክተር ሃይለ ጥሻ ክሕክማ፣ ኣቑሑቱ ከውጽእ ኣስተብሂላ፣ ሕጂ ኮይኑ ይረኣየኒ እቲ ቃላታ። ጥሻ፣ ግደፈኒ፣ ክስዋእየ ኣይትሓክመኒ፣ ናብቶም ካልኦት ውጉኣት ኪድ፣ ንዓይ ቅበጸኒ። በለት ኣልማዝ፣ መዓናጡኣ እናረኣየት ኣብ ቅድሚኣ፣ ንሳ ግን ወይ ከኽምህ ንዕላማኣ። ረኣይዎ እሞ፣ ረኣይዎ እሞ ምእንቲ እዛ ሃገር ዝተሓለፈ መስገደል ዝተዘለለ ገደል። ኣልማዝ ከምቲ ዝበለቶ ኣይተመለሰትን፣ ኣብ ሕክምና በጺሓ ኣይሓወየትን፣ ተሰዊኣ፣ ተሰዊኣ ሌለይ ሽደኒት ምእንቲ እዛ ሃገር። ኣልማዝ ጽንዓታ ጥራይ ኣይኮነን ተሓልዮታ፣ ንሳ በጃ ምዃና ፈሊጣ፣ ንዓይ ግደፈኒ፣ ኪድ ኣድሕኖም ኢላቶ ንብጾታ። እዚ ጥራይ መዓስ ኮይኑ ዝኽረይ፣ ወትሩ ምጸሓፈት እያ ብርዐይ፣ ኣልጋነሽ ማንጁስ ድማ ዘኪራትለይ። ኣልጋነሽ ገብረዝጊ ኣብ ባሪንቃዕ ሳጓኣ ሓብቱ ንኣማኑኤል ገብረዝጊ ሓሪጋ፣ ደቂ ሓንቲ ማህጸን ኣባላት ሓንቲ ስድራ። መዓስ እዚ ጥራይ ነይሮም ደቂ ሓንቲ ኣሃዱ ቅድምን ድሕርን ኮይኖም ዝሓለፉ። ኣልጋነሽ ማንጁስ ተራር ንእሽቶ፣ ምስ ዕድመኣ ዘይከይድ ትሓስቦ፣ ምስ ኣካላዊ ብቕዓታ ዘይከይድ ትዓጥቆ። ኣልጋነሽ ኣብ ባሪንቃዕ ማንጁስ እዋኑ ሰላሕታ ከም ሰባ ክትምርሽ ምስ ጸላኢ ገጠመት ከተብሎ ኣላሽ። እቲ ኣጋጣሚ እተን 11 ስውኣት ደቂ ኣንስትዮ ናይ ሓንቲ ሓይሊ ካብአን ተወጊኣ ዝተረፈት እያ ናይ ሽዕኡ ዘይኮነት በዓልቲ ዕምሪ። ጥይት ኣብ ገጻ ምዕጉርታ ሃሪማ ኣይወጸትን፣ ኣብ ውሽጢ ኮይና ሳቐየታ። ጥይት ቦታ እናቐየረት ናብ ርእሳ እናደየበት ኣልጋነሽ ባቃ ዕረፍቲ ሰኣነት ተሳቐየት። ይረኣየኒ እቲ ስቓያ ንእሽቶ ቆልዓ እቲ ጽንዓታ ሃገራውነታ። ብርቱዕ ቃንዛ ናይ ርእሳ ዘየቋርጽ ፈሳሲ በፍንጫኣ ተሳቐየት ንሓደ ዓመት መመላእታ። ኣልጋነሽ ክምህ ከይበለት ካብ ኣሃዱኣ ከይተፈለየት ህይወታ ቀጸለ ክሳብ ዝርከብ መስተርሆት። ኣብ መወዳእታ ኣኸለ ተባህለት ንሓንቲኣ። መዓልቲ ቆጸራ ኣኺሉ ንመጥባሕቲ፣ እወ፣ እወ እቲ ቆጸራ፣ ቆጸራ ንመስዋእቲ። ሓካይምና ከም ዝበልዋ፣ በቲ መጥባሕቲ ክልተ ዕድል ከም ዘለዋ፣ መስዋእቲ ወይ ምትራፍ ብህይወታ። ኣልጋነሽ ኣብ ባሪንቃዕ ኣብቲ ንእሽቶ ዕድመኣ ንዝኾነ ክትውስን ዘጸግመካ፣ ፍርሓት እምበር ትብዓት ዘይስምዓካ ዕድመ እያ ነይራ። ንሳ ግን ኣይተማተአትን ሕራይ በለት፣ ካብ ስቓይ ንሱ ምዃኑ ምርጫ ኣስተብሃለት። ኣልጋነሽ ድሕሪ ናይ ሓደ ዓመት ቃንዛ ጥይት ወጸት ካብ ርእሳ። ኣልጋነሽ ማንጁስ ግን በታ ዝደቀሰታ በታ ዝተጠብሓታ ከይረኸበት እፎይታ፣ ከየዕረፈት ካብ ቃንዛ፣ ከይሓወየ ቁስልታታ፣ ከይዘለለት ከም ልባ፣ ከይጸገበት ዕላል መሳታኣ፣ ከይወጸት ካብ ሃለፍታ፣ ኣልጋነሽ፣ ኣልጋነሽ ኣብ ባሪንቃዕ ንሓዋሩ ተሰዊኣ፣ በቃ ዓሪፋ። ማንጁስ ኣርከበቶም ዝሓለፉ ያታታ፣ ኣርከበቶ ንዓቢ ሓዋ ኣማኑኤል ሓሪጋ። ኦ መንእሰይ እዛ ሃገር ስምዓኒ፣ ኤርትራ ዝተነድቀት እያ ብደመ ዓጽሚ፣ ነዛ ሃገር ዝትንክፍ ወይልኡ በሎም ብነድሪ፣ ነዞም ዝፍክሩ ኣይትተንኩፉና በሎም ጽፋዓዮም ብግብሪ፣ ዝተኣሳሰርና ኢና ብናይ ስዋኣትና ሕድሪ። ገድልና ዋርሳይና ኣለና በሎም ኣብ መስመርና፣ ከይትትንክፍዋ፣ ከይትትንክፍዋ በሎም ንዛን ብሌን ዓይንና ዝኾነት ኤርትራ ሃገርና። ዓወት ንሓፋሽ፣ ዘለኣለማዊ ዝኽሪ ንስዋኣትና። ሕጂ በዚ ኣጋጣሚ ማና ጓል ሓለፋ በዓልቲ ቤቱ ንኣማኑኤል ሓሪጋ ነይራ። የቐንየልና ጓል ሰገድ። ሕጂ ትምልእዎ ትሓትዎ ወይ ዝኾነ ክህሉ እንድዩ። መጀመርያ ግን ንኣሕመድ ዑስማን ፍሩጅ፣ ወዲ ፍሩጅ ኢና ንብሎ፣ መራሕ ቦጦሎኒ። ሕጂ እንታይ ርእይቶኻ? ብመጀመርታ እዚ ዝገበርክዮ ዕድመ የመስግን። ገጽ ንገጽ ኮይንና ሕሉፍና ክንዝቲ፣ ብዛዕባኡ ክንትርኽ ጥራይ ዘይኮነ፣ እዞም ኣብዚ ዘለና ገሌና ዝኣቱ ኣለና የለናን ንሕድሕድና እውን ኣይንፋለጥና። ሎሚ ንርኢ ኣለና ካብ ናጽነት። ስለዚ ዓቢ ዕድል እዩ ሎሚ ተረኺቡ ዘሎ። ኣነ ብዛዕባ እዚአን ኣብዚ ቅድመይ ዘለዋ ደቀይ እየን ኩለን፣ ኣቦአን እየ፣ ሓላፊአን እውን ኣይኮንኩን። ከም ስድራ ቤት እየ ዝፈልጠን እምበር ከም ተጋደልቲ ወይ ከም ማንም ሰብ ኣይኮንኩን ዝፈልጠን። ምናልባሽ ጥበይ ኣየጥበኽወን ማህፀነይ ኣይወለድክወን እምበር ደቀይ እየን። እቶም ማህፀነይ ዝወለድክዎም ቆልዑ እውን ካብአን ኣየብልፆምን እየ። ዳርጋ መብዛሕትአን ብኸምኡ ገሊፀናኻ። ወላዲና እዩ ነይሩ፣ ኣዴና፣ ኣቦና፣ ሓውና፣ ኩሉ። ኣነ ብሕፅር ዝበለ ቃላት እዚአን ክገልፀን ከለኹ ናይ ሽዑ ጀጋኑ ናይ ሎሚ ቅርሲ እየን። ናፅነት ሳለአን መፂኣ። ምኽንያቱ ትብዓት ዝውንና፣ ንዓን ትብዓት ዘወነነን ሰብ የለኒ። ኣነ ንጓል ኣንስተይቲ ትብዓት ኣወኒነይ ዝብል ሰብ እንተሎ ሓሳዊ ጥራይ እዩ። እዚአን ንዓና ትብዓት ኣወኒነናና፣ ትብዓት ኣወኒነና፣ ኣሕዋት ኮይነነና፣ ኣዴታት ኮይነነና፣ መርሕ ናይ ሓቦን ንሕን ኮይነናና። ክም ኣደ ፀጉሪ ርእስና ምሽጣ፣ ጪብና ሰዳ፣ ክዳንና ሰፍያልና፣ ኣደ ትገብሮ ሓልዮት ኩሉ ገብረና ነይረን። እቲ ካልእ ገዲፍኪ ደኺምና እንተመፀና ምግናን ኣይኮነን። ቅድሚ እቶም ደቂ ተባዕትዮ ንሰን ጎየን፣ እቲ ደኺሙ ዝመፀ ተጋዳላይ ጎየን ማይ የስትያው፣ ሻሂ የስትያው፣ ምግቢ ይህቦ፣ ማይ ሓፅቦ፣ ኣብ ፅቡቕ ከዕርፈሉ ዝኽእል ቦታ ኮፍ ኣብልኡ ነይረን። ናተን ሓልዮት ፀብፂብካ ኣይትውድኡን ኢኻ፣ ኣይትውድኡን ኢኻ። ኣብ ውግእ ማዕረ ወዲ ተባዕታይ እምበር ትሕቲ ወዲ ተባዕታይ ተዋጊአን ኣይፈልጣን እየን። ሎሚ እየን ኣንስቲ ኮይነን ዘለዋ እምበር ሽዑ ኣንስቲ ኣይነበራን። ሓቂ ምዝራብ ፅቡቕ እዩ። ሽዑ ሰከም ልዕሊ ወዲ ተባዕታይ ይስክማ፣ ምትኳስ ልዕሊ ወዲ ተባዕታይ ይትኩሳ፣ ምጉያይ ልዕሊ ወዲ ተባዕታይ ይጉያ። ኣብ ከናሌታት ምኹዓት ማዕረ ወዲ ተባዕታይ ኣፍራዛን ባዴላን ሒዘን ኣኹዕታ፣ ኣግራብ ይስከማ። እንታይ ዶ ዘይገበራ? ምግብና ስንክታ፣ ዋርድያ ወፃ፣ ባህሊ ኮይነን ሞራል ተጋዳላይ ሓፍ ኣብላ። እዚኣ እንተወይ ምልክት ነይረ ትብለከላ ደራፊት ነይራ። ኣብ ባህሊ ናይ ሓይሊ ትምልክት ኮላ ትደርፍ ነይራ። ኣብ ኣጋጣሚ እታ ሓይሊ ስዋ ክትገብር ኮላ፣ ትበጥሎ ንስዋ ክትገብር ኮላ፣ ኣብኡ ትደርፍ ነይራ። ባህለኛ ኮይና ምልክት ናይ ሓይሊ ኮላ ራድዮ እንዳተሰከመት። ሕጂስ ኩሉ ነገር ዝሳተፋ ነይረን። ዘጉድልኦ ነገር ኣይነበረን። ጭካነን ትብዓትን ከዓ ልዕሊ ዝኾነ ሰብ ነይርወን። ንዓና ብዙሕ ነገር ምሂረናና እየን። እቲ ህይወትና፣ እቲ ንሰን ዝነበራሉን ንሰን ዘይነበራሉ ኣነ ከነፃፅር ከለኹ መሬትን ሰማይን እዩ። ኣብቲ ንሰን ዝነበራሉ ማዕቢልና ዝያዳ፣ ፅንዕና ዝያዳ፣ ነቂሕና ዝያዳ፣ ተወፊና ዝያዳ። ሳላ ጎኖና ኣሚቐናና ኖ። ስለዚ በብውልቀ ክዝርዝሮ ኣነ ይፅግመኒ እዩ። ሓደ ግዜ እዚአን ከምዚ ኣይትርእየን፣ ጨካናት እየን። ኣብ ትክሴ ሓንቲ ቆልዓ ሓይሊ 11 እያ፣ ሰገድ ትዝክርያ እንተኾንኪ። ኣበይ ኣላ እዛ ሰይቲ ወዲ ተኽለ እያ? ክንዳ እያ? ክንዳ ሃና እያ። ፍረወይኒ ድያ ኤልሳ ዝብልዋ? ሓፃር 81 ወዲቕዋ፣ ነብሳ ኩሉ ብጅልጅል እዩ። ነብሳ ኩሉ ብጅልጅል እዩ። ጥዒቲ ቦታ ኣይተረፈታን። ሕጂ ከነውፅኣ ከዓ ኣፀጊሙና፣ ከነውፅኣ ኣይከኣልናን። ዝተበጃጀለት ኣይትመስልን እያ፣ ቅርጥም ኣቢላታ ሱቕ ኢላ። ሕጂ ምስ ፀልመተ ኩላና መፂና ከነልዕላ። ሕጂ እቲ ዝክረን ጓል እምባቆን ሃንደሳን ሙሉእ መፂአን ክፍት ኣቢለና ርኤና ኩሉ ነፍሳ። ጥዒቲ ቦታ ኣይረኸባላ ኖ። ሕጂ እንታይ ኢለና? እዚ ኩሉ ተሃሪምኪ ዘለኺ ቀሊል እዩ፣ ናይ ሰሙን ዕርፍቲ እዩ። እንቋዕ እታ ማዓስከርኪ ኣይተሃረመተን ኢለና። ኣይዓጀበን እቲ ተጀላሊዓቲ ዘለና፣ ተጀላሊዓቲ ዘላስ ኣይዓጀበን። እዚስ ናይ ሰሙን ዕርፍቲ እዩ፣ ደሓን እዩ፣ እንቋዕ እታ ማዓስከርካ ኣይተደምሰሰት ኢለና። እቲ ሰብ ከም ዘይጭነቕ ይገብሮ። እዋ። ናይ ብሓቂ። ሕጂ፣ ብዙሕ ክንጥቅስ ንኽእል። እቲ ግዘ ደኣ እዋ፣ ደሓን። እንታይ ሽሙ ትገብርልና ኣለኻ እምበር። ናይ ብሓቂ ሓያል ኣገላልፃ እንዲኻ ስሚዕካና፣ የቐንየልና ወዲ ፍሩጅ። ደሓን ንእሽተይ ዕድል ክበካ ትውስኾ ነገር ተልዩ። ነፍሲ ወከፈን ነናተን ውልቀ ዛንታ ኣለዎ ብሓንጎለይ፣ ነናይ ውልቀ። ግን ብኩሉ ክወፆ ግዘ ስለ ዘይብሉስ ኣጠቓሊለ እየ ዝገልፆ ዘለኹ። ማና ከመይ ኣለኹም መቐድም? ፅቡቕ፣ ብጣዕሚ። እንቋዕ ብዛ ኣከብክና። ኣብ መላእ ዓለም ኮንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልትና፣ ኣቐዲመ ብዙሕ ሰላም ክብለኩም ይፈቱ። ከመይ ቀኒኹም? ሎሚ ንሪኦ ኣሰራርሓ ምግቢ ከዓ ፓስታ ማኮሮኒ ምስ ዙኪኒ ክኸውን እዩ። እዚ ንምስራሕ ኣብ ቅድሜና እንሆለ ኣስቤዛ ተቐሪቡ ኣሎ። ኣቐዲምና ኩሉ መዓልቲ ከምቲ ኩሉ መዓልቲ እንገብሮ ንምዝኽኻር ክንዝክሮ ስለ ዘለና፣ ኣብ ምግቢ ቅድሚ ምእታውና ክንሕፀብ ስለ ዘለና መዘኻኸሪ ሕፀብ ኣለኹ ማለት እዩ። ተሓፂበ እየ መፅአ። እስኪ፣ ፓስታና ከነእትዎ። ማይና ፈሊሑ ኣሎ፣ ሰልጠና ምእንቲ። ሶሪ። ሓራይ ዙኪኒ ብደቂቕ ተሓፂቡ ብደቂቕ ዝተመትረ ተቐሪቡ ኣሎ። ፍርቂ ኪሎ ዙኪኒ፣ ርብዒ ኪሎ ኮሚደረ ብደቂቕ ዝተመትረ ተቐሪቡ ኣሎ። ክልተ ማንካ ጣውላ ፐርሰሜሎ፣ ሓደ ማንካ ጣውላ ሽጉርቲ ፃዕዳ፣ ሰለስተ ማንካ ጣውላ ሽጉርቲ ቀይሕ ከዓ እኒሄለ ተቐሪቡ ኣሎ። ሓደ ማንካ ጣውላ ጉንዲ ሴዶና ክንጥቀም ኢና። ዘይቲ ስምስም ተቀሪበ ኣለኹ። ዘይቲ ስምስም ብዙሕ ትሕዝቶ እዮም ገሊፆም ዘለዉ እዞም ስነ ምግቢ ዘፅንዑ። ኣብ ዘይቲ ስምስም ብዙሕ እዩ ዘሎ፣ በቃ ብዙሕ እዮም ገሊፆም ዘለዉ። ስለዚ ክንጥቀመሉ ፅቡቅ እዩ። ዘይቲ ስምስም ንፀቕጢ ደም ይከላኸል፣ ዋሕዲ ደም ይሕሉ ማለት ሆሞግሎቢንካ ፅቡቕ ይገብሮ ማለት እዩ። ጥዕና ኣፍ ይሕሉ። ሕራይ መጀመርታ ሽጉርትን ዙኪንን፣ ሽጉርቲ ፃዕዳን ሽጉርቲ ቀይሕ ይገብር ኣለኹ። 3 ማንካ ጣውላ ሽጉርቲ ቀይሕ ተጠቒመ ኣለኹ። 1 ማንካ ጣውላ ከዓ ሽጉርቲ ፃዕዳ ይገብር ኣለኹ። 2 ማንካ ጣውላ ፐርሰሜሎ። ድሕሪኡ ዙኪኒ ካብ ምቅልላው ወፂና ምህላውና ፍሉጥ እንድዩ። ፓስታና ጨው ኣትይዎ ዝፈልሐ ማይ ኣትዩ ይበስል ኣሎ። 1 ኩባያ ዘይቲ ስምስም ይጥቀም ኣለኹ። ዘይቲ ስምስም ብዙሕ ትሕዝቶ ከም ዘለዎ ከዓ ርኢና ኣለና። መመሊስና ክንገልፆ ኢና ማለት እዩ። ከምዚ ኢልና ሽሉቕ ምስ በለትልና ድሓር እቲ ዝተረፈና ኣስቤዛ ከነእትዎ ኢና። ሽሉቕ ምስ በለልና ነሕብሮ። ድሓር እቲ ዝተረፈና ኣሕምልቲ ከዓ ነእትዎ ማለት እዩ። 1 ማንካ ጣውላ ጉንዲ ሰዴኖ የእትዋ ኣለኹ። 2 ማንካ ሻሂ በርበረ እትወላ ኣለኹ። እዚኣ ጌርና ሓንሳእ ንእሽተይ ስልክ ትብለልና ንገድፋ። ፓስታና ጥቓ ምብሳል ምስ ኮነ ፀቒቕና ናብ ድስቱ ክንግልብጦ ኢና። ቁሩብ ፅንሕ ኢልና ምስታ ፓስታና ኢና ክንሕውሳ። ሕጂ ዙኪኒና በሲላ ኣላ። ፓስታና ከዓ ተዘቂቑ ኣሎ። ሕጂ ፓስታና ኣፀቢቑ ኣይበሰለን። ኣፀቢቕና ክነብስሎ የብልናን። ድሓር ምስቲ ዝበስል ዘሎ ፓስታ ኢና ንግልብጣ ማለት እዩ። ከምዚኣ ጌርና ሓንሳእ ብሓንሳእ ነሰማምዓ። ኣብ መወዳእታ ቁሩብ ጨውን በርበረ ጸሊምን ነስኒስና። ኣወሃሂድና ክነውርዳ ኢና። ትውህህድ መሰበለትልና ብሓንሳብ ኣውሪድና ኣብ ፅቡቕ መቐረቢ ጌርና ኣፀባቢቕና ንምግቢ ነቕርባ ማለት እዩ። ተወሃሂዳትልና ኣላ። ከምዚኣ ጌርና ኣብ ፅቡቕ መቐረቢ ዝበልናዮ ኣብ ዘለና ፅቡቕ መቐረቢ ጌርና፣ ኩላ ውህብቲ እያ ማለት እዩ ደላ። ስለዚ፣ ፓስታና ኣፀቢቕና ኣህፍቲምናዮ ኣለና ማለት እዩ። እቲ ደሎ ኣሕምልቲ ኩሉ ትሕዝትኡ ብጣዕሚ ፅቡቕ ትሕዝቶ እዩ ዘለዎ። ከነማላኽዖ፣ ዴኮሬሽን ክንገብረሉ እውን ንኽእል ኢና። ዋላ ፐርሰሜሎ ዘለና ከምቲ ዝደለናዮ ዓይነት ጌርና ከነፀባብቆ ንኽእል ኢና። ምኽንያቱ ኣፀባቢቕካ ምግቢ ምቕራብ ብጣዕሚ ፅቡቕ ንሸውሃት ዝኸፍት፣ ንዓይንቲ ድማ ፅቡቕ ስለ ዝኾነ ኣፀባብቕ ኣቢልና ክንቅርቦ ፅቡቕ እዩ። ስለዚ ከምቲ ዝረኣናዮ ፓስታና ኣብ ጨው ኣትይዎ ዝፈልሐ ማይ ኣእቲና ኣብሲልናዮ። ፓስታና እንዳበሰለ ከሎ ኸ ኣሕምልትና ማለት እዩ፣ ዙኪኒ፣ ሽጉርቲ ቀይሕ፣ ሽጉርቲ ፃዕዳ፣ ፐርሰሜሎ ጌርና ሰኽቲትናዮ፣ ዘይቲ ከዓ ምስኡ ኣፍሲስና ማለት እዩ። ስለዚ ካብ ምቅልላው እንታይ ኮይንና ኣለና? ወፂእና ኣለና። እቲ እንተጠቀምናሉ ዘይቲ፣ ዘይቲ ስምስም እዩ ነይሩ። ዘይቲ ስምስም ድማ ከምቲ ኣቐዲመ ዝገለፅክዎ ኣብ ዘይቲ ስምስም እውን ብዙሕ ትሕዝቶ እዮም ገሊፆምልና ዘለዉ እዞም ተመራመርቲ ስነ ምግቢ ማለት እዩ። ንጥዕና ልቢ ይሕግዝ ኢሎም፣ ንሂሞግሎቢን ይሕግዝ፣ ካብ ነፀቕቲ ደም ይከላኸል፣ ንሕማም ሽኮር ይከላኸል፣ ንሕማም መላግቦ እውን ይከላኸል። ካልእ ብዙሕ ትሕዝቶታት ገሊፆም ኣለዉ። ስለዚ፣ ክንጥቀመሉ ብጣዕሚ ፅቡቕ እዩ። ምክንያቱ ጥዑይ ዘይቲ ክትጥቀም ከለኻ ኣዝዩ ብጣዕሚ ፅቡቕ እዩ ማለት እዩ። ስለዚ ናይ ዓድና ፍረ ከዓ ስለ ዝኾነ ፀቢቕና ክንጥቀመሉ ዘይቲ ስምስም ብጣዕሚ ፅቡቕ እዩ። ስለዚ ብዘይቲ ስምስም ተሰሪሑ እቲ ኣትዩ ዘሎ በዓል ሽጉርቲ ፃዕዳ፣ በዓል ሽጉርቲ ነናቱ ማእለያ ዘይብሉ ትሕዝቶ እዩ ዘለዎ። ኣብ ሽጉርቲ ፃዕዳ ብዙሕ ቪታሚናትን ማዕድናትን ኣለዎ። እንደገና ብዙሕ ንፍወሳ ዝኸውን ቀመማዊ ትሕዝቶ ከዓ ኣለዎ። እቲ ሽጉርቲ ቀይሕ እውን ከምኡ። ኩሉ እቲ ኮሚደረ ከዓ ካብ ኩሉ ዓይነት ኣሕምልቲ ኣዝዩ ዝሃፍተመ ትሕዝቶ እዩ ዘለዎ። ስለዚ ኩሉ ደሚርና ክንሪኦ ከለና እዛ ናይ ሎሚ መዓልቲ ኣሰራርሓ ምግቢ ፓስታ ማኮሮኒ ምስ ዙኪኒ፣ እዚኣ እውን ከምቲ ኣብ ዝሓለፈ ሰሙን ዝበልናዮ ቅልል ዝበለ እዩ እቲ ትሕዝቶ ማለት እዩ። ከቢድ ኣይኮነን። ኣሰራርሕኡ ድማ ብጣዕሚ ቀሊል። ኣብ ዝኾነ ዘለና ዓይነት ጌርና ክንሰርሖ ንኽእል። ግን እቲ ትሕዝቶ ብጣዕሚ እቲ ፓስታና ብጣዕሚ እንታይ ጌርናዮ ኣለና? ኣህፍቲምናዮ ኣለና ማለት እዩ። ስለዚ ብስጎ ጥራሕ ደይኮነ ፓስታ እንሰርሖ፣ ብዝተፈላለየ ዓይነት ኣሕምልቲ ጌርና ከነዳልዎ ከለና ከዓ ኣዝዩ ጥዑም፣ ኣዝዩ ድማ ንጥዕና ብዙሕ ፅቡቕ ትሕዝቶ ዘለዎ ኮይኑ እዩ ዝስራሕ ዘሎ ማለት እዩ። ስለዚ ናይ ሎሚ መዓልቲ ፓስታ ማኮሮኒ ምስ ዙኪኒ ኣብዚኣ ወዲእና ኣለና። ኣብ ዝመፅእ ሰሙን ብካልእ ትሕዝቶ ክሳብ እንራኸብ ኣብ ዘለናዮ ሰላም ዝሰፈኖ ቅነ።